ጨምጫማት ማለት አነ ለሚ ነህዋቲ አድልኹም ማዓማት ሐግዘኒ ሐዝ ወልዚያ አተራዚያ ሶሊ ሳንቲም ዋ ሳንቲም ዳሪ ይቀበል ስለ ስለ ለማናይሲ ሀገራው አጎልጉለት ይምልኮቶ ዲምልኮቶ ሐቶ ዳጆክ ሐቶ ንበር ስካድ ገማ ለማናይሲ ሀገራው አጎልጉለት ይምልኮቶ ዲምልኮቶ ከማሽ ካደግም ከ አታ ገርና ኮሚና እዚያ ፖለቲካ ደሆነ ዘረባ እንደገደፋ ሐማማት ይልምን አለኹ አምላክና አኻ የዝሐልካ ያ አዝማልታይ ትርአ ጫንግሪ ትርአ ጻባቀ ትርአ አልክሲ ነዛ ፖግባት ባል ከተማ ሐውቦይ ነተማ አውዝ ነው ወር ለማን አማሐዳሪ ኦሚኒሩ ይምዱብልኻ ስለ ትምርትና በኸመይ ዕውት ለማን ትኾውን እዩ ለቱ ውሽጣዊ ሕማማት ለቱ ናብቲ ሚኒስትር ትምህርቲ ኸይድካ ከምዚ ናይ ተምሃሮ ዲቪዛ ግበሩና ኢልካ ክትኸተልና ኣደለ ወስካ ግን ፅቡቅ ኣሎ ኣይ ስስኒ ዓደዩ ፈጣሪ ምስክል ተፋታ ሂብ ይፈጢርኒ ወ ኣብዛ ወዲ ብንጉ ለማነይ ሓረቕ ትክሕለኒያ አቦይ ዳም ጾራ ማን ይለማና ያንግህ ረሐረ ይድብለካ ዋ ለማና ያርፊዱ ደሐረ ከማን ይለም ስለበሉለይ ስለበሉለይ ስለበላለይ አወይ ዘይትፈልጦ ልበይ አታ ዘይትሰምዖ ልበይ ናተይ ዘይትርዮ ልበይ ፍቕረይ ዘይትበጽሖ ልበይ ኣብ ሙዳካ ምርኩስ ዝኾነ ኣብ ሽግርካ ማይ ዝኸበለ ሎሚ ጓና ኣሜንካ ልቢ እንተዓፀኻ ሓወይ ሕጂ ኸይድ እምበር ጥባ